ሰላም ዝኸበርኩም ተኸታተልቲ ሲኔማ ሰመረ። ከምቲ ኣብ ናይ ዝሓለፈ መደብና ዝሓበርናኩም፣ ኣርባዕተ ኤርትራውያን ተቓደምቲ ብሽክለታ መርሃዊ ቅዱስ፣ ሄኖክ ሙሉብርሃን፣ ናትናኤል ተስፋጽዮን ከምኡ እውን ኣማኑኤል ገብረእግዚኣብሄር ንፈለማ ግዜ ኣብ ናይ ግራንድ ቱር ውድድር ንምስታፍ ዝመጽእ ቀዳም 6 ግንቦት ኣብ ዝፍልም ጂሮ ዲኢታልያ ክሳተፉ እዮም። ነዚ ምርኩስ ብምግባር ድማ ንሓፈሻዊ ቁመናን ደረጃን ናይዞም ተቓደምቲ ዝድህስስ ትሕዝቶ ሒዘልኩም ቀሪበ ኣለኹ። ሰናይ ምክትታል። ኦሎምፒካዊ ኣማኑኤል ገብረእግዚኣብሄር ፓንታኒ ሎሚ ዓመት መበል ራብዓይ ግዜኡ ኣብዚ ውድድር ዝሳተፍ ዘሎ። ኣማኑኤል ኣቐዲሙ ኣብ 2019፣ 2020 ከምኡውን ኣብ 2021 ኣብቲ ብዕቤቱ ንዙር ፈረንሳ ተኸቲሉ ኣብ ካልኣይ ደረጃ ዝስራዕ ውድድር ተሳቲፉ ኣሎ። ኣብ 2019 ኣብ ዝተኻየደ ጂሮ ዲኢታልያ ምስ ደቡብ ኣፍሪቃዊት ጋንታ ዳይመንሽን ዳታ ብምዃን ተሳቲፉ ዝነበረ ኣማኑኤል ኣብ መበል 20 መድረኽ ዝሓዞ መበል 17 ደረጃ እቲ ዝበለጸ ናይቲ ውድድር ደረጃ እዩ ነይሩ። ፓንታኒ ኣብቲ እዋን ኣብ ናይ ግዜ መበል 45፣ ኣብ ናይ ዓቐብ መበል 44፣ ኣብ ናይ ብሉጽ መንእሰይ ድማ መበል 12 ተርታ ሒዙ ውድድሩ ዛዚሙ። ኣብ ናይ 2020 ጂሮ ዲኢታልያ ኣማኑኤል ኣብ መበል 17 መድረኽ ዘመዝገቦ ናይ ታሽዓይ ደረጃ ውጽኢት እቲ ዝበለጸ ናይቲ ውድድር ዝሓዞ ደረጃ እዩ ነይሩ። ኤማ ኣብቲ ዓመት ኣብ ናይ ግዜ መበል 54፣ ኣብ ናይ ነጥቢ መበል 67፣ ኣብ ናይ ዓቐብ ድማ መበል 48 ተርታ ሒዙ ውድድሩ ዛዚሙ። ኣብ ናይ 2020 ጂሮ ዲኢታልያ ፓንታኒ ኣብ ካልኣይ መድረኽ ዝሓዞ መበል 38 ተርታ እቲ ዝበለጸ ውጽኢት ናይቲ ውድድር ኮይኑሉ። ካብዚ ብተወሳኺ ኣማኑኤል ኣብ ናይ ግዜ መበል 63፣ ኣብ ናይ ቀጠልያ ማልያ ድማ መበል 78 ተርታ ሒዙ ውድድሩ ዛዚሙ። ኣማኑኤል ገብረእግዚኣብሄር ኣብዚ ዓመተ ስፖርት ካብ 1 ክሳብ 5 ለካቲት ኣብ ስጳኛ ኣብ ዝተኻየደ ቮልታ ኮሚኒስታዩ ናይዚ ዓመት ውድድራቱ ፈሊሙ። ኤማ ኣብዛ ውድድር ኣብ ቀዳማይ መድረኽ መበል 29 ዝሓዞ እቲ ዝበለጸ ደረጅኡ ክኸውን እንከሎ፣ ብውህሉል ግዜ ድማ ኣብቲ ውድድር መበል 65 ተርታ ሒዙ ውድድሩ ዛዚሙ። ኤማ ቀጺሉ ካብ 20 ክሳብ 26 ለካቲት ንሸውዓተ መድረኻት ዕምሪ ኣብ ዝነበሮ ዙር ሕቡራት ኢማራት ዓረብ እዩ ተሳቲፉ። ኣብ ካልኣይ መድረኽ ዘመዝገቦ 10ይ ደረጃ እቲ ዝበለጸ ግዜኡ ክኸውን እንከሎ፣ ኣብቲ ውድድር ድማ ብውህሉል ግዜ መበል 30 ተርታ ሒዙ። ኤማ 1 መጋቢት ኣብ ጥልያን ኣብ ዝተኻየደ ትሮፊዮ ላይጎግልያ ተሳቲፉ እኳ እንተነበረ፣ በቲ ዝነበረ ሕማቕ ኩነታት ኣየር ግን ውድድሩ ክዛዝም ኣይከኣለን። ብምቕጻል ኣማኑኤል 4 መጋቢት ንዝኽሪ ገዲም ኢጣልያዊ ተቓዳሚ ብሽክለታ ስትራዲ ቤንያቺ ኣብ ዝተኻየደ ናይ ሓደ መዓልቲ ውድድር ተሳቲፉ መበል 81 ተርታ ሒዙ ውድድሩ ዛዚሙ። ብምቕጻል ፓንታኒ ካብ 6 ክሳብ 12 መጋቢት ኣብ ጥልያን ኣብ ዝተኻየደ ተሪኖ ኣድሪያቲኮ ተሳቲፉ። ኣብ ቀዳማይ መድረኽ ኣብ ናይ ውልቂ ናይ ግዜ ውድድር ዝሓዞ መበል 82 ተርታ ድማ እቲ ዝበለጸ ውጽኢቱ ነይሩ። ብውህሉል ግዜ ድማ ኣብቲ ውድድር መበል 138 ደረጃ ሒዙ ውድድሩ ዛዚሙ። ሴቲሜንያ ኢንተርናዚዮናል ገለ ካብቶም ኣማኑኤል ገብረእግዚኣብሄር ዝተሳተፎም ውድድራት ናይዚ ዓመት እዮም። ኤማ ኣብ ራብዓይ መድረኽ ዝሓዞ መበል 37 ተርታ እቲ ዝበለጸ ውጽኢቱ ክኸውን እንከሎ፣ ኣብቲ ውድድር ኣብ ናይ ግዜ መበል 40፣ ኣብ ናይ ኣንበሳ ዓቐብ ድማ መበል 20 ተርታ ሒዙ ውድድሩ ዛዚሙ። 26 መጋቢት ኣብ ጥልያን ዝተኻየደ ጂፒ ኢንዱስትሪያ፣ ኣማኑኤል ገብረእግዚኣብሄር ዝበለጸ ውጽኢት ናይዚ ዓመት ዘመዝገበሉ ውድድር ይካይዱ። ኤማ ኣብቲ ውድድር ንኣየርላንዳዊ ቤን ሂያሊ ተኸቲሉ ካልኣይ ተርታ ሒዙ ውድድሩ ዛዚሙ። ካብ 3 ክሳብ 8 ሚያዝያ ኣብ ስጳኛ ዝተኻየደ ናይ ሽዱሽተ መድረኻት ዕምሪ ዝነበሮ ኢትዙልያ ባስኪ ካንትሪ ኣማኑኤል ቅድሚ ናብ ጂሮ ዲኢታልያ ምቕንዑ ንመወዳእታ ግዜ ተሳቲፎ ዝነበረ ውድድር እዩ። ኣብዛ ውድድር ኣማኑኤል ኣብ ካልኣይ መድረኽ ዘመዝገቦ መበል 72 ተርታ እቲ ዝበለጸ ደረጅኡ ክኸውን እንከሎ፣ ኣብ ናይ ግዜ ድማ መበል 78 ተርታ ሒዙ ውድድሩ ዛዚሙ። ኣብዚ ሓድሽ ዓመተ ስፖርት 105 ናይ UCI ነጥቢ ኣዋህሊሉ ዝርከብ ኣማኑኤል ገብረእግዚኣብሄር ኣብ ናይ UCI ደረጃታት ድማ መበል 406 ተርታ ሒዙ ኣሎ። ኦሎምፒካዊ ተቓዳሚ ብሽክለታ ኣባል ኣሜሪካዊት ጋንታ EF ኤዱኬሽን መርሃዊ ቅዱስ ኣብ ዝበዝሐ ናይ ግራንድ ቱራት ዝተሳተፈ ኤርትራዊ ተቓዳማይ እዩ። መራ ኣብ ትሽዓተ ናይ ግራንድ ቱር ውድድር ተሳቲፉ ኣሎ። ካብዚ ብተወሳኺ መርሃዊ ንፈለማ ግዜ ኣብ ጂሮ ዲኢታልያ ዝተሳተፈ ኤርትራዊ እውን እዩ። መርሃዊ ሎሚ ዓመት ኣብ ጂሮ ዲኢታልያ ንመበል ሳልሳይ ግዜ እዩ ዝሳተፍ ዘሎ። መርሃዊ ኣብ 2016 ከምኡውን ኣብ 2022 ኣቐዲሙ ኣብቲ ዓቢ ውድድር ተሳቲፉ ነይሩ። ኣብ 2016 ኣብ በኹሪ ተሳታፊኡ መርሃዊ ኣብ ሳልሳይ መድረኽ ዘመዝገቦ መበል 13 ተርታ እቲ ዝበለጸ ደረጅኡ ኣብቲ ውድድር ነይሩ። ብሓፈሻ ኣብ ናይ ግዜ ድማ መበል 38፣ ኣብ ናይ ነጥቢ ድማ መበል 72 ተርታ ሒዙ ውድድሩ ዛዚሙ። ዝሓለፈ ዓመት ቢንያም ግርማይ ናይ መድረኽ ዓወት ኣብ ዘመዝገበሉ ጂሮ ዲ ኢታልያ ድማ መርሃዊ ኣብ መበል 15 መድረኽ ዝሓዞ መበል 13 ተርታ እቲ ዝበለጸ ደረጅኡ ክኸውን እንከሎ፣ ኣብ ናይ ግዜ መበል 61፣ ኣብ ናይ ኣንበሳ ዓቐብ ድማ መበል 51 ተርታ ሒዙ ውድድሩ ዛዚሙ። ኦሎምፒካዊ ተቐዳዳማይ መርሃዊ ቅዱስ ሎሚ ዓመት 12 ለካቲት ኣብ ፖርቱጋል ኣብ ዝተኻየደ ፈጊራ ቻምፒዮን ክላሲክ ዝተሰምየ ናይ ሓደ መዓልቲ ውድድር እዩ ናይዚ ሓድሽ ዓመት ስፖርት ውድድራቱ ፈሊሙ። ቀጺሉ መርሃዊ ካብ ፖርቱጋል ከይወጸ ካብ 15 ክሳብ 19 ለካቲት ናይ ሓሙሽተ መድረኻት ኣብ ዝተኻየደ ቮልታ ኣልጋርቬ ተሳቲፉ። ኣብ ካልኣይ መድረኽ ዝሓዞ መበል 12 ተርታ ድማ እቲ ዝበለጸ ደረጅኡ ኣብቲ ውድድር ነይሩ። መራ ኣብዚ ውድድር መበል 22 ተርታ ሒዙ ውድድሩ ዛዚሙ። ብድሕሪ እዚ መርሃዊ ኣብ ናይ ሓደ መዓልቲ ውድድራት 25 ለካቲት ኣብ ፋውን ኣርዴጅ ክላሲክ መበል 96፣ 26 ለካቲት ኣብ ፋውን ድሮም ክላሲክ ድማ መበል 29፣ 1 መጋቢት ኣብ ትሮፊዮ ላይጎግሊያ መበል 29፣ 1 ሚያዝያ ኣብ ግራን ፕሪሞ መበል 54 ተርታ ሒዙ ውድድራት ዛዚሙ። መርሃዊ ካብ ናይ ሓደ መዓልቲ ውድድራት ወጺኡ ካብ 3 ክሳብ 8 ሚያዝያ ኣብ ስጳኛ ዝተኻየደ ናይ ሽዱሽተ መድረኻት ዕምሪ ዝነበሮ ኢትዙልያ ባስኪ ካንትሪ ተሳቲፉ። መርሃዊ ኣብ ቀዳማይ መድረኽ ዘመዝገቦ መበል 48 ተርታ እቲ ዝበለጸ ደረጅኡ ኣብቲ ውድድር ክኸውን እንከሎ፣ ብውሉል ግዜ ድማ ኣብቲ ውድድር መበል 68 ተርታ ሒዙ ውድድሩ ዛዚሙ። መርሃዊ ስዒቡ ካብ 17 ክሳብ 21 ሚያዝያ ኣብ ጥልያን ኣብ ዝተኻየደ ዙር ኣልፕስ እዩ ተሳቲፉ። ኣብ ቀዳማይ መድረኽ ዘመዝገቦ መበል 36 ተርታ እቲ ዝበለጸ ደረጅኡ ክኸውን እንከሎ፣ ብውህሉል ግዜ ድማ መበል 53 ተርታ ሒዙ ውድድሩ ዛዚሙ። 1 ግንቦት ኣብ ከተማ ፍራንክፈርት ጀርመን ዝተኻየደ ኢሽቦርን ፍራንክፈርት ዝተሰምየ ውድድር ናይ መወዳእታ ውድድር መርሃዊ ቅዱስ እያ። መርሃዊ ኣብዛ ውድድር መበል 28 ተርታ ብምሓዝ እዩ ውድድራቱ ዛዚሙ። መርሃዊ ኣብዚ ሓድሽ ዓመተ ስፖርት 23 ናይ UCI ነጥቢ ከዋህለሉ እንከሎ፣ ኣብ ናይ UCI ደረጃታት ድማ መበል 497 ተርታ ሒዙ ኣሎ። ኣሰር ኣያታቱ ተኸቲሉ ኣብ ዝለዓለ ቁመና ዝርከብ ኣባል ኣሜሪካዊት ጋንታ ትሬክ ሴጋፍሬዶ ናትናኤል ተስፋጽዮን ኣብ ጂሮ ዲ ኢታልያ ናይዚ ዓመት ንሳልሳይ ግዜኡ ምስዛ ሓዳስ ጋንቱ ብምዃን ክወዳደር እዩ። ናትናኤል ተስፋጽዮን ኣቐዲሙ ኣብ 2021 ከምኡውን ኣብ 2022 ኣብ ጂሮ ዲ ኢታልያ ተሳቲፉ ምንባሩ ዝዝከር እዩ። ኣብ 2021 ኣብ በኹሪ ተሳታፊኡ ኣብቲ ውድድር ናትናኤል ኣብ መበል 18 መድረኽ ዝሓዞ ናይ ሻምናይ ደረጃ እቲ ዝበለጸ ደረጅኡ ኣብቲ ውድድር እዩ። ናቱ ኣብቲ ውድድር ኣብ ናይ ግዜ መበል 92፣ ኣብ ናይ ነጥቢ መበል 74፣ ኣብ ናይ ብሉጽ መንእሰይ ድማ መበል 27 ተርታ ሒዙ ውድድሩ ዛዚሙ። ዝሓለፈ ዓመት ኣብ ዝተኻየደ ጂሮ ዲ ኢታልያ ናትናኤል ተስፋጽዮን ኣብ ናይ ቅድድም ብሽክለታ ዘመኑ ኣብ ናይ ግራንድ ቱር ውድድራት እቲ ዝበለጸ ደረጃ ዝሓዘሉ እዩ። ናቱ ኣብ ሓምሻይ መድረኽ ሻምናይ፣ ኣብ መበል 15 መድረኽ ድማ ሻውዓይ ተርታ ሒዙ። ናቱ ኣብ ታሽዓይ መድረኽ በይኑ ሃዲሙ ኣብ ዝነበረሉ ጸወታ ኣዝዩ ኣሰንባዲ ዝኾነ መውደቕቲ ኣጋጢምዎ እኳ እንተነበረ፣ መጉዳእቱ ጸይሩ ግን ክሳብ መበል 16 መድረኽ ናይቲ ውድድር ተጓዒዙ። ኣብ መወዳእታ ግን እቲ ማህረምቲ ጸገም ስለ ዝፈጠረሉ ውድድሩ ከቋርጽ ተገዲዱ። ናትናኤል ናይዚ ሓድሽ ዓመተ ስፖርት ውድድሩ 14 ጥሪ ኣብ ኣውስትራልያ ኣብ ዝተኻየደ ናይ ሓደ መዓልቲ ውድድር ሽዋልበ ክላሲክ እዩ ምስ ሓዳስ ኣሜሪካዊት ክለቡ ትሬክ ሴጋፍሬዶ ፋልማይ ውድድሩ ኣካይዱ መበል 32 ተርታ ሒዙ ድማ ውድድሩ ዛዚሙ። ናቱ ካብ ኣውስትራልያ ከይረሓቐ ካብ 17 ክሳብ 21 ጥሪ ኣብ ዝተኻየደ ናይ ሓሙሽተ መድረኻት ዕምሪ ዝነበሮ ሳንቶስ ቱር ዳውን ኣንደር እዩ ተሳቲፉ። ኣብ ሳልሳይ መድረኽ ናይቲ ውድድር ዝሓዞ ሻድሻይ ደረጃ እቲ ዝበለጸ ደረጃኡ ክኸውን እንከሎ፣ ብሓፈሻ ኣብ ናይ ግዜ መበል 14፣ ኣብ ናይ ነጥቢ ድማ መበል 25፣ ኣብ ናይ ዓቐብ መበል 23 ተርታ ሒዙ ውድድሩ ዛዚሙ። ናቱ ናብ ናይ ሓደ መዓልቲ ውድድራት ብምምራሕ 29 ጥሪ ኣብ ኣውስትራልያ ኣብ ዝተኻየደ ካደል ኢቫንስ ግሬት ኦሽያን ሮድ ሬስ መበል 13፣ ኣብ ፖርቱጋል ኣብ ዝተኻየደ ፊጌራ ቻምፒዮን ክላሲክ ድማ ሓምሻይ ተርታ ሒዙ። ናትናኤል ካብ 15 ክሳብ 19 ለካቲት ኣብ ፖርቱጋል ኣብ ዝተኻየደ ቮልታ ኣልጋርቬ ተሳቲፉ፣ ኣብ ቀዳማይ መድረኽ ዝሓዞ ሻውዓይ ደረጃ ድማ እቲ ዝበለጸ ውጽኢቱ ነይሩ። ብሓፈሻ ኣብ ናይ ግዜ መበል 28፣ ኣብ ናይ ነጥቢ ድማ መበል 18 ደረጃ ሒዙ ውድድሩ ዛዚሙ። ናቱ ናብ ናይ ሓደ መዓልቲ ውድድራት ተመሊሱ፣ ኣብ ፋውን ኣርዴቼ ክላሲክ መበል 95፣ ኣብ ፋውን ሮም ክላሲክን ትሮፊዮ ላይጎግሊያን ግን ውድድሩ ክዛዝም ኣይከኣለን። ናቱ ናብ ዓዲ ጥልያን ተመሊሱ፣ ካብ 21 ክሳብ 25 መጋቢት ኣብ ዝተኻየደ ሴቲሜንያ ኢንተርናዚዮናል ብምስታፍ፣ ብውሉል ግዜ መበል 13፣ ኣብ ናይ ነጥቢ ድማ መበል 11 ተርታ ሒዙ። 26 መጋቢት ኣብ GP ኢንዳስትሪያ ራብዓይ፣ ኣብ ግራን ፕሬሚዮ ሜገል ድማ መበል 33 ተርታ ሒዙ። ካብ 3 ክሳብ 8 ሚያዝያ ኣብ ስጳኛ ዝተኻየደ ኢትዙልያ ባስኪ ካንትሪ ናይ መወዳእታ ውድድር ናትናኤል ተስፋጽዮን ዝነበረ ኮይኑ፣ ናትናኤል ነቲ ውድድር ኣብ ሻድሻይ መድረኽ ውድድሩ ኣቋሪጹ። ኣብዚ ሓድሽ ዓመተ ስፖርት 176 ነጥቢ ኣኪቡ ዘሎ ናቱ፣ ኣብ ናይ UCI መለክዒታት መበል 22 ተርታ ሒዙ ኣሎ። ኣብዚ ሓድሽ ዓመተ ስፖርት ልዕሊ ዝኾነ ኣፍሪቃውን ኤርትራውን ተቐዳዳማይ ዝደመቐ ተቐዳዳማይ እንተሎ ቻምፒዮን ኣፍሪቃ ኣባል ኢጣልያዊት ክለብ ግሪን ፕሮጀክት ባርዲያኒ CSF ፋይዛን ሄኖክ ሙሉብርሃን እዩ። ሄኖክ ሙሉብርሃን ኣብ ጂሮ ዲ ኢታልያ እዩ ንፈለማ ግዜ ኣብ ናይ ግራንድ ቱር ውድድራት ክሳተፍ። ሄኖክ ኣብዚ ሓድሽ ዓመተ ስፖርት ኣብ ወርቃዊ ብቕዓቱ ናይ ቅድድም ብሽክለታ እዩ ዘሎ እንተተባህለ ካብ ሓቂ ዝረሓቐ ኣይኮነን። ምኽንያቱ ሄኖክ ኣብዚ ውሽጢ ውሑዳት ግዜታት ኣዝዩ ብርክት ዝበሉ ዓወታት እዩ ክጓናጸፍ ክኢሉ። ሄኖክ ካብ 23 ክሳብ 29 ጥሪ ኣብ ዝተኻየደ ሸውዓተ መድረኻት ዕምሪ ዝነበሮ ዙር ጋቦን ላ ትሮፒካል ኣሚሳ ቦንጎ እዩ ብማልያ ሃገራዊት ጋንታ ኤርትራ ናይ ፈለማ ናይዚ ዓመት ውድድሩ ፈሊሙ። ኣብ ኣርባዕተ መድረኻት ድማ ምስ ብሉጻት ሓሙሽተ ኮይኑ ውድድራቱ ዛዚሙ። ብዘይካዚ ሄኖክ ኣብ ናይ ግዜ መበል 11፣ ኣብ ናይ ነጥቢ ራብዓይ፣ ኣብ ናይ ብሉጽ መንእሰይ ድማ ሳልሳይ ተርታ ሒዙ ውድድሩ ዛዚሙ። ሄኖክ ድሕሪ ዙር ጋቦን ናብቲ ኣብ ጋና ዝተኻየደ ቻምፒዮን ኣፍሪቃ እዩ ኣቕኒዑ። ኣብቲ ውድድር ሄኖክ ኣብ ናይ ጋንታ ናይ ግዜ ውድድር ካልኣይ፣ ኣብ ናይ ውልቂ ናይ ግዜ ውድድር ሳልሳይ፣ ኣብ ናይ ጽርግያ ውድድር ቀዳማይ ኮይኑ ብምዕዋት ደጊሙ ንኻልኣይ ተኸታታሊ ግዜኡ ቻምፒዮን ኣፍሪቃ 2023 ኮይኑ። ድሕሪ ቻምፒዮን ኣፍሪቃ ሄኖክ ኣብቲ ካብ 19 ክሳብ 26 ለካቲት ዝተኻየደ ዙር ሩዋንዳ እዩ ተሳቲፉ። ሄኖክ ኣብ ክልተ መድረኻት ዙር ሩዋንዳ ናይ መድረኽ ዓወት ከመዝግብ እንከሎ፣ ብሓፈሻ ድማ ነቲ ውድድር ቀዳማይ ኮይኑ ተዓዊቱሉ። ንናይ ኣንበሳ ዓቐብ ኣብ ዝወሃብ ደረጃ ድማ ሳልሳይ ተርታ ሒዙ ውድድሩ ዛዚሙ። 1 መጋቢት ኣብ ትሮፌዮ ላይጎግልያ ተሳቲፉ ውድድሩ ክዛዝም ዘይከኣለ ሄኖክ፣ 18 መጋቢት ደጊሙ ኣብ ናይ ሓደ መዓልቲ ውድድር ሚላኖ ሳን ሬሞ ተሳቲፉ መበል 162 ተርታ ሒዙ ውድድሩ ዛዚሙ። ሄኖክ ካብ 21 ክሳብ 25 መጋቢት ኣብ ናይ ሓሙሽተ መድረኻት ዕምሪ ዝነበሮ ሴትሜነ ተሳቲፉ ክሳብ ራብዓይ መድረኽ ተወዳዲሩ ደሓን ዝኾነ ደረጃ ሒዙ ካብቲ ውድድር ተኣልዩ። 23 መጋቢት ኣብ GP ኢንዱስትሪያ ተሳቲፉ መበል 24 ተርታ ዝሓዘ ሄኖክ ካብ 17 ክሳብ 21 ሚያዝያ ኣብ ዙር ኣልፐስ ተወዳዲሩ ኣብ ናይ ግዜ መበል 40፣ ኣብ ናይ ዓቐብ ድማ መበል 21 ተርታ ሒዙ። 1 ግንቦት ኣብ ፍራንክፈርት ጀርመን ዝተኻየደ ኢሽቦርን ፍራንክፈርት ናይ መወዳእታ ውድድር ሄኖክ ሙሉብርሃን ክትከውን እንከላ፣ ኣብዛ ውድድር ድማ መበል 36 ተርታ ሒዙ ውድድሩ ዛዚሙ። ኣብዚ ሓድሽ ዓመተ ስፖርት 306 ነጥቢ ኣኪቡ ዝርከብ ሄኖክ ኣብ ናይ UCI ደረጃታት መበል 205 ተርታ ሒዙ ኣሎ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ ቻነልና፣ ነዞም ኣርባዕተ ተቐዳደምቲ ጽቡቕ ዕድል እናተመነየት ናይ ሎሚ ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም።